ሰላም እግዚአብሔር ምሳኹም ይኹን ኣሕዋተይ ሎማዓንቲ ፍልይ ብዝበለ መልክዕ መፂአኩም እኒአኹም ሓደራ ኮፒ ሊንክ ሼር ወርለይኹም እዚ ትሪእዎ ዘለኹም ሻሽ በተለይ ደቂ ኣንስትዮ ኣሕዋተይ ንቤተ ክርስቲያን ንመዘነጢ እውን ክኾን ይኽእል እዩ በቢ700 ቅርሺ ንክሸጦ ሓንቲ ሓፍተይ እያ ኢኻትለይ እዚ ማለት ኩሉ ገቢኡ ላባይ ከይኾነሲ ኣነ 4 እንድሕር ሸይጠ ዳይፐር ብትልሉ ኩነታት ኣብ ሕክምናና ሕፅረት ስለ ዘሎ ኣነ ሓንቲ ዳይፐር ይረክብ ኣለኹ ማለት እዩ። እዚ ማለት እንታይ እዩ? ኣብ መዓልቲ 4 እንድሕር ገዚእኹምኒ ሓንቲ ዳይፐር ይረክብ ኣለኹ። ስለዚ ኩሉ ግዜ ካብ ምብስባስ ካብ ፌስታል ምጥቃም ካብ ኣፖፖ ምድቃስ እንደገና ኣነ ይመሓር ኣለኹ። ካብ ተወሳኺ ቤድ ሶርን ናብ መቐመጫን ቁስልን ይወፅ ኣለኹ ማለት እዩ ኣሕዋተይ። ስለዚ ኩልኽን ንቤተሰብኽን ንኣሕዋትኽን ላገዛእኽን ብስጦታ መልክዕ ክትህባ ትኽእላ ኢኽን ስልኪ ኣብ ታሕቲ እኒኦ ብስልኪ ደውላለይ ኢኽን ደሊቨር ስለለና ምንም ኣይትጨነቓ ኢኽን ኣብ ቀረባ ለለኽን ኣዋሽ ስለለለኹ ናብ ኣዋሽ ብምምፃእ ክትረኽብኦ ትኽእላ ኢኻ ሓደራ እዚኣ ናይ ዳይፐር ምግናይ ዘይምግናይ ጉዳይ እያ ሰዎም ኣሕዋተይ ክሳብ መዓዝ ዳይፐር ግዝኡና ኢልና ንልምን ሓድሓደ መዓልቲ ለባ ባዕልና ኽኢልና ዳይፐርና ንገዝእ